ሎማዓንቲ ኣርእስተይ ናይ እግዚኣብሔር ኣባታዊ ፍቕሪ ዝብል እያ። እግዚኣብሔር ዝመሃረኒ ኣቦ ናይ እግዚኣብሔር ፍቕሪ እያ። ኣብ ሉቃስ ምዕራፍ 15 ካብ ቁጽሪ 11 እያ ዘላ። መብዛሕትና ንፈልጣ ኢና፣ ብዛዕባ እቲ ጥፉእ ወዲ ኢልና ኢና ንዛረባ። ቀንዲ ታሪኽ ግን ብዛዕባ እቲ ጥፉእ ወዲ ዘይኮነስ፣ እቲ ቀንዲ ታሪኹ ብዛዕባ እቲ ኣቦ እዩ። ወንጌል ሉቃስ ምዕራፍ 15 ካብ 11 ክሳዕ 32። ቁሩብ ንውሕ ክትብለኩም እያ፣ ግን ቃል ኣምላኽ ኣዝዩ ጥዑም ስለ ዝኾነ፣ ዋላ ተንበብናዮ ተነዋሓና ጸገም የለን። እግዚኣብሔር ይባረኽ። የሱስ ክዛረብ ከሎ ብምስላ ገይሩ ከምዚ ኢሉ በለ ድማ፣ ንሓደ ሰብኣይ ክልተ ደቂ ነበርዎ። እቲ ንእሽተይ ከኣ ነቦኡ፣ "ኣቦይ፣ ካብዚ ጥሪት እቲ ዝበጽሓኒ ግደ ሃበኒ" በሎ። ነቲ ገንዘቡ ኸኣ መቐሎም። ድሕሪ ሒደት መዓልቲ ኸኣ እቲ ንእሽተይ ወዲ ዘለዎ ኹሉ ኣኪቡ ናብ ካልእ ርሑቕ ሃገር ከደ። ኣብኡ ድማ ነቲ ጥሪቱ ብቕለትን ዕብዳንን ዘረዎ። ዘለዎ ዘበለ ምስ ወደአ፣ ኣብታ ሃገር ብርቱዕ ጥሜት ኮነ። ንሱ ኸኣ ክስእን ጀመረ። ከይዱ ምስ ሓደ ኻብ ደቂ እታ ሃገር እቲኣ ተወዓዓለ። ንሱ ኸኣ ሓሰማታት ክጓሲ ናብ ምድሪ ሰደዶ። ካብቲ ሓሰማታት ዝቐለባኦ ቋርፍ ከብዱ ክመልእ ከኣ ሃረር ይብል ነበረ። ዝህቦ ግና ሓደ እኳ ኣይረኸበን። ሽዑ ናብ ልቡ ተመሊሱ በለ፣ "እንጌራ ዝተርፎም ግዙኣት ኣቦይ ክንደይ እዮም? ኣነ ግና ኣብዚ ብጥሜት እመውት ኣለኹ። ተንሲኤ ደኣ ናብ ኣቦይ ክኸይድ እሞ፣ ኣቦይ፣ ንሰማይን ኣብ ቅድሜኻን ሓጢኣት ገበርኩ። ደጊም ወድኻ ክበሃል ኣይበቅዕን እየ እሞ፣ ሓደ ኻብ ግዙኣትካ ግበረኒ" በሎ። ተንሲኡ ናብ ኣቦኡ ኸደ። ኣቦኡ ድማ ገና ርሑቕ ከሎ ረኣዮ እሞ ደንገጸሉ። ጎዩ ኸኣ ብኽሳዱ ሓኒቑ ሰዓሞ። እቲ ወዲ ድማ፣ "ኣቦይ፣ ንሰማይን ኣብ ቅድሜኻን ሓጢኣት ገበርኩ።" ኣቦኡ ግና ንባሮቱ፣ "ብሉጽ ክዳን ኣምጺእኩም ክደንዎ፣ ቀለቤት ኣብ ኣጻብዑ፣ ሳእኑ እውን ኣብ ኣእጋሩ ኣእትውሉ። እዚ ወደይ ሞይቱ ነይሩ ሓውዩ፣ ጠፊኡ ነይሩ እውን ተረኺቡ እዩ እሞ፣ ስብሕቲ ላም ኣምጺእኩም ሕረዱ፣ ንብላዕ፣ ንተሓጐስ" በሎም። ክሕጐሱ ድማ ጀመሩ። እግዚኣብሔር ኣብ ሓድሽ ኪዳን ብብዝሒ ንጉስ ተባሂሉ ኣይኮነን ተጸዊዑ ዘሎ። መን ተባሂሉ እዩ ተጸዊዑ ዘሎ? ኣቦ ተባሂሉ። የሱስ ክርስቶስ ብተደጋጋሚ እንተሪኢኹሞ፣ ኣብቲ ናቱ ታሪኽ ክጽውዖ ከሎ ንእግዚኣብሔር ተጠቀመሉ ሽም እንታይ እንተኢልኩም? ኣቦ ዝብል ሽም እዩ። እቲ ኣቦ ዝብል ኣብ መጽሓፍ ቅዱስ ብኣርባዕተ መገዲ ተገሊጹ ንረኽቦ። እቲ ቀዳማይ ኣቦ ዝብሎ ብምንታይ እንተኢልኩም፣ እግዚኣብሔር ንፍጥረታት ኩሉ ስለ ዝፈጠረ፣ በቲ ናይ ፍጥረታቱ ኣቦ ተባሂሉ ኣሎ። ነዚ መረጋገጺ ዝኾነኒ ኣብ ትንቢት ሚልክያስ፣ ትንቢት ሚልክያስ ኣብ መወዳእታ ብሉይ ኪዳን እዩ ዘሎ። ምዕራፍ ትንቢት ሚልክያስ ምዕራፍ 2 ቁጽሪ 10 እንተ ደኣ ርኢና፣ ከምዚ ዝብል ነንብብ። ኣብ ገጽ 916 ኣብ ብሉይ ኪዳን እዩ ዘሎ። ትንቢት ሚልክያስ ምዕራፍ 2 ቁጽሪ 10። ንኹላትና ዶ ሓደ ኣቦ ኣይኮነን ዘሎና? ሓደ ኣምላኽ ዶ ኣይኮነን? ደሓር እንታይ ኢላ? ዝፈጠረና። ስለምንታይ ደኣ ኪዳን ኣቦታትና እናርከስና እንዳበለ ይቕጽል። እንታይ? ኣምላኽ ዶ ኣይኮነን ዝፈጠረና? ምስቲ ኣቦ ኣተሓሒዙ ኢሉ ኣሎ። ሕጂ እታ እንግሊዝኛ እንተፈቒድኩምለይ፣ ክሪኤሽናል ፋዘርሁድ ድብልዎ ኣብዚ ዓዲ። እግዚኣብሔር ብፍጥረቱ ዘበለ ኩሉ ኣቦ፣ ኣቦነት እንታይ ማለት እዩ እዚ? ንሱ መጀመርያ ካልእ ክፈጥሮም ሰማይ እንተ ደኣ ቁሊሕ ኢልኩም፣ ንሰማይ ኩሉ ዝፈጠረ ንሱ ምዃኑ፣ ምድሪ እንተ ደኣ ንታሕቲ ወሪድኩም ድማ ንሱ ፈጣሪ ምዃኑ፣ ጀማርን ካልእ ዝፈጠሮ ከም ዘየለን ከረጋግጽ ኣቦ ዝብል ሽም ተዋሂብዎ ኣሎ። እቲ ካልኣይ ኣቦነት ናይ እግዚኣብሔር ንሪኦ ድማ ኣብ ብሉይ ኪዳን ዝሓረዮም ህዝቢ፣ ህዝቢ እስራኤል እዮም። ህዝቢ እስራኤል ክሓርዮም ከሎ ከም ሃገር ኣቦ ኢሎም ክጽውዕዎ መሰል ሂብዎ። እዚኣ ኣብ ትንቢት ኢሳያስ ምዕራፍ 63፣ ኣብ ትንቢት ኢሳያስ ምዕራፍ 63 ቁጽሪ 16፣ ትንቢት ኢሳያስ ምዕራፍ 64 ቁጽሪ 8 ኣለዋ። ትንቢት ኢሳያስ ምዕራፍ 63 ቁጽሪ 17 ምስ ከድና ከምዚ ዝብል ነንብብ። 16፣ ትንቢት ኢሳያስ ምዕራፍ 63 ቁጽሪ 16 ኣብ ገጽ 741 ብሉይ ኪዳን ኣላ። ከምዚ ትብል፣ ንስኻ ደኣ ኢኻ ኣቦና፣ ኣብርሃም ኣይፈልጠናን፣ እስራኤል ድማ ኣየለልየናን እዩ እሞ። መዝሙር ነይራ ከምዚ ትብል ቀደም ኣብ እንዳ መድኃኔ ዓለም ቤተ ክርስቲያን፣ ኣብርሃምሲ እንታይ ኣይገብረናን? ኣይፈልጠናን፣ እስራኤል እውን ኣየለልየናን። እንታይ ኢሎምዎ ህዝቢ እስራኤል? ንስኻ ኢኻ ኣቦና። ንምንታይ ይመስለኩም? ነብርሃም በቦነት እዮም ዝጽውዕዎ፣ ግን ኣብርሃም ንዘለኣለም ከይከይድ ብሞት ተኸልኪሉ። ኣብዚ እዋን እዚ ኣብርሃም የለን። ቁሊሕ ተበሉ ኣቦ ኢሎም ክጥምትዎሲ ኣቦኦም ምስኦም የለን። ስለዚ ንስኻ ግን ኣቦነት ናትካ ግን እንታይ እዩ? ዘለኣለማዊ እዩ፣ ኣይቋረጽን እዩ። ናይ ኣብርሃምን ናይ እስራኤልን ወይ ከዓ ያዕቆብን እንታይ እዩ? ብሞት ይፍለዩ እዮም ወይ ከዓ ይኽልከሉ እዮም። ዘለኣለም ክኸዱ ኣይክእሉን እዮም። ኣቦነት ናትካ ግን ዘለኣለም እዩ ዝኸይድ። እስከ ምሳይ በሉ፣ ንስኻ ኢኻ ኣቦና። ኣብርሃምሲ ኣይፈልጠናን፣ እስራኤል እውን ኣየለለየናን። ብጣዕሚ ዘገርም እዩ። ኣብርሃም ኣዝዮም ዝምክሕሉ ኣቦ ዝብልዎሲ ኣይፈልጠናን ኢሎሞ። እስራኤል እውን ኣየለለየናን ኢሎሞ። ርኢኹም? ኣቦነት ናይ እግዚኣብሔር ኣብዚ እንታይ ኢና ንርኢ? ዘለኣለማዊ ዝኸይድ እዩ። ደሓር እንተፈቒዶምለይ መዘምራን ክዝምርዋ ዝደልያ ኣላ። ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ ትብል ናይ ዮናታንን ሰሱናን ዝባረኹና መዝሙር ኣላ። ብሓቂ እዩ። ዘለኣለማዊ ህያው ኮይኑ ዝኸይድ ኣቦ ንሱ ጥራሕ እዩ። ኣብዚ ናይ ዝተምሃርክዎ ኣነ ኣብዚ ዝሓለፈኒ ሕጂ፣ እቲ ኣቦ ኢለ ዘፍቅሮሲ ካባይ እንታይ ኮይኑ ተፈልዩ? መን እዩ ሕጂ ኣቦ ዘለኒ ማለት እዩ? እግዚኣብሔር እዩ ዘለኒ። ንስኻትኩም እውን ከምኡ፣ ኣቦኹም ንዓኹም ንዘለኣለም ዝኸይድ መን እዩ? እቲ እግዚኣብሔር እዩ ማለት እዩ። እግዚኣብሔር ይባረኽ። ከምኡ እውን ተመሳሳሊ ኣብ ትንቢት ኢሳያስ 64 ቁጽሪ 8 ኣላ፣ ንስኻ ኢኻ ኣቦና ኢሎም ደጊሞም ዝዛረብዎ ማለት እዩ። ሕጂ ንእስራኤል ኣቦ ከም ዝኾኖም ንርኢ። ካልኣይ። እቲ ሳልሳይ ደረጃ፣ ንሕና ኣመንቲ ኩላትና ብክርስቶስ የሱስ ኣሚንና ዝደሓንና ኣቦ ክንብሎ እግዚኣብሔር ፈቒዱልና። ዘይግብአና እዩ። ውሉድ ክንከውን ዘይግብአናስ እሱ ግን ፈቒዱልና። እንታይ ይብለና ኣብ ሮሜ ምዕራፍ 8 ቁጽሪ 14 ን 15 እንታይ ኢሉና ኣሎ? ኣባ ኣቦ ኢልና ክንጽውዖ እግዚኣብሔር ፈቒዱልና ይብል። እስኪ ንኺድ ሮሜ ምዕራፍ 8 ቁጽሪ 14ን 15ን። ብኡ ጌርና ኣባ ኣቦ ኢልና እንጽውዓሉ መንፈስ ውልድነት ኢኹም እተቐበልኩም እምበር። ደስ ኣይብለኩምን? ክንሳዕ ክንደይ ከቢርና እግዚኣብሔር ኣቦና ክኸውን ይግብአና ዶ መስለኩም? ሓደ ሓታተሲ እንታይ ኢሉ ሓቲትኒ ብቐዳማይሲ፣ እግዚኣብሔር መን እዩ ኢልኒ። እግዚኣብሔር ከመይ ትርእይዎ? መን ኢሉ ተዝሓተኩም ዝኾነ ሰብሲ እንታይ ትብልዎ? እንታይ ኢልኩም መመለስኩምሉ? ከምዚ ኩርማጅ ሒዙ እንዳዞረ ሰብ ዝቐትል ሰይፊ ሒዙ ዝዘውር መስለኩም? እግዚኣብሔር ከምኡ መስለኩም? ክልተ ዓይነት ባህሪ ኣለዎ እግዚኣብሔር። እቲ ሓደ እንታይ እዩ? ፍጹም ቅዱስ፣ ፍጹም ጻድቕ እዩ። እቲ ካልኣይ ከ እንታይ እዩ? ፍጹም ፍቕሪ እዩ። ኣብ ሮሜ ዘገርመኒ ቃል ኣሎ። ምናልባት ኣይፈለጥኩማ እንተኾይንኩም፣ ምዕራፍ 11 ቁጽሪ 22፣ ክልተ ባህርያት ናይ እግዚኣብሔር ምዕራፍ 11 ሮሜ ቁጽሪ 22 ገሊጹ ኣሎ። እንታይ ይብል መስለኩም? እንታይ ኢሉ ኣሎ? እምበኣርሲ ኢሉ፣ ናይ ኣምላኽ ለውሃትን ጭከናን ተመልከት። ኣብቶም ዝወድቁ ጭከንኡ፣ ንኣኻ ግና ኣብቲ ለውሃቱ እንተጸናዕካ። ዋው፣ እግዚኣብሔር ዕድለኛታት ኢና። ኣብቲ ለውሃቱ ኢና ንጸንዕ ንሕና። ኣመንቲ ብምዃንና ብክርስቶስ ክልተ ዓይነት ለውሃት፣ ደሓርከ እቲ ጭከና ክብሎ ከሎ ሕጂ እንታይ ዝብል ዘሎ? ጻድቕን እንታይን? ቅዱስን እዩ። ክልተ ባህሪ ኣለዎ። ሕጂ በቲ ፍቕሩ ኣቦታዊ ፍቕሪ ዘርእየካ፣ ይሕብሕለልካ፣ ይድንግጸልካ፣ ይሓልየልካ። በቲ ጽድቁን ቅድስንኡን ከ እንታይ ይገብር? እዚ ሕጊ፣ ሓቂ፣ ፍርዲ ዝኣመሰሉ ነገራት ኩሎም ድማ ኣብቲ ጽድቅን ኣብቲ ቅድስንኡን ድማ ኣሎ ማለት እዩ። ሕጂ እታ ኣነ ዝሰብካ ዘለኹ ሎሚ እታ ሓንቲ ክፋላ እያ፣ እታ ኣባታዊ ፍቕሪ ማለት እዩ። ሕራይ። እታ ራብዐይቲ ደረጃ ኣቦ ተባሂሉላ ዘሎ የሱስ ክርስቶስ ጥራሕ ዝሓዛ እያ። ፈጺማ እዚኣ ምስተን ሰለስተ ኣቦ ዝተባህላ ኣይትተሓሓዝን እያ፣ በይና እያ። ፈጺሙ ድማ ከነመዓራርያ ዘይንኽእል ኢና። ኣብ መጽሓፍ ቅዱስ ኣብ ታሪኽ ቤተ ክርስቲያን የሱስ ክርስቶስ ወዲ ተባሂሉ ዘሎ ብሸውዓተ መገዲ ተገሊጹ ኣሎ። መዓስ እዩ ወዲ ኮይኑ ተባሂሉ? ሸውዓተ ዓይነት ታሪኽ ኣሎ። ኣብኡ ኣይኣቱን እየ ሕጂ። በዚ መሬት ኢትዮጵያ እኳ ቅብኣት ዝበሃሉ ኣለዉ፣ ካራ ዝበሃሉ ኣለዉ፣ ነናቱ ዓይነት ትምህርቲ ኣሎ። ክልተ ዓበይቲ ዝኾና ኣብቲ ናትና እምነት ወንጌላውያን ወዲ ዝተባህለሉ፣ ኣቦ ዝተባህለሉ ክልተ ጥራሕ እየን ዘለዋ። እታ ሓንቲ ብኪዳን እዩ ምስ እግዚኣብሔር ኣቦነት ኮይኑ ካብ ዘለኣለም ትብል እያ። እታ ካልኣይቲ ድማ ኖ፣ ኖ፣ ብኪዳን ሓደ እዋንስ ኪዳን ኣትዩ እግዚኣብሔር እዩ ኣቦ ኮይኑ ትብል እያ። እታ ካልኣይቲ ግን ዘለኣለማዊ ውልድነት ከም ተዋህበ። ኣነ እታ ዘለኣለማዊ ውልድነት ትብል እየ ዝጽጋዕ፣ ንሳ እያ ኸኣ ትኽክል ኮይና ትስምዐኒ። እዚ ግን ከቢድ ስለ ዝኾነ ኣብኡ ከእትወኩም ኣይደልን እየ። ግን የሱስ ክርስቶስ ኣቦ ኢሉ ክጽውዖ ንሱ ጥራሕ። ሕጂ ኩላቶም እስራኤል እንታይ እዮም ኢሎሞ? ኣቦና እዮም ኢሎሞ። ምሉእ ሃገር ኣቦ ኢሉ ጸዊዕዎ። ብዙሓት እዮም ምሽ? ደሓር ከ ኣመንቲ ኸ ክንደይ ኢና? ብዙሓት ኮይንና ኣቦ ንብሎ። እቲ ሳልሳይ ከ መን እዮም ኣቦ ዝብልዎ? ፍጥረት ኩሉ፣ ሰማይ፣ ምድሪ ዘሎ ኸኣ ኣቦነት ኢሎም ክጽውዕዎ እግዚኣብሔር ፈቒዱ። እቲ ራብዓይ ደረጃ የሱስ ክርስቶስ ግን በይኑ ሓደ እንታይ ኢልዎ? ኣቦይ ኢልዎ። ሕጂ ሓንቲ ጥቕሲ ኣላ ዝገርመኩም፣ ናብ ኣቦኹምን ናብ ኣቦይን። ረዲኹምኒ? ናቱ ሕጂ ፍልይቲ እያ። ምስኣ ከነመዓራረ ኣይንኽእልን ኢና። ሕጂ ብኣርባዕተ መገዲ ተገሊጹ ከሎ ከም ዘሎ ከርእየኩም ደሊ ማለት እዩ። ሕጂ ናብቲ ኣባታዊ ፍቕሪ ናይ እግዚኣብሔር ክንምለስ። እዚ ጥፉእ ወዲ ኣዝዩ ዝገርመኒ ንዓይ። ኣነ ክልተ ጥፉኣት ሰባት እዮም ዘለዉ እየ ዝብል፣ ሓደ ኣይኮነን። ዋላ እቲ ዓብዪ ሓው እውን ኣብቲ ውሽጢ ከሎስ ጠፊኡ ነይሩ ማለት እዩ። ግን እዚ ጥፉእ ወዲ ነቲ ኣቦ ዝገበሮ ክንርኢ። ሕጂ ብዛዕባ እቲ ጥፉእ ወዲ ኣይኮንኩን ኣተኲረ ክዛረብ፣ ብዛዕባ እቲ ኣቦ እየ ክዛረብ ኣነ ማለት እዩ። እዚ ጥፉእ ወዲ እንታይ ገይሩ እንተ ኢልኩም፣ ኣብ ቁጽሪ 11ን 12ን፣ ሕጂ ክንምለስ ኣብ ሉቃስ ምዕራፍ 15፣ ቁጽሪ 11ን 12ን እንታይ ገይሩ መስለኩም? በለ ድማ፣ ንሓደ ሰብኣይ ክልተ ደቂ ነበርዎ ምስ በለ፣ እቲ ንእሽተይ ከኣ ነቦኡ፣ "ኣቦይ፣ ካብዚ ጥሪት እቲ ዝበጽሐኒ ግደ ሃበኒ" በሎ። ብሓጺር ኣዘራርባ፣ ውርሻይ ሃበኒ ኢልዎ። ውርሻ መዓስ ኢኻ ትወሃብ? ትፈልጡ ዶ ትኾኑ? መዓስ ኢኻ ትወሃብ ውርሻ ናይ ኣቦኻ? ድሕሪ ሞት። እዚ ሰብ እዚ ብህይወት ከሎሲ ሞይትካ ኢኻ ይብሎ ኣሎ ነቦኡ ማለት እዩ። ኣነ ከም ሙት እየ ዝቖጽረካ። ስለዚሲ ሃበኒ። ብእስራኤላውያን ባህሊ እሞ ነውሪ እዩ፣ ከምኡ ይበሃልን እዩ። ክሳዕ ክንደይ ዝጎድእ ዘረባ ተዛሪብዎ ነቦኡ ማለት እዩ። እግዚኣብሔር ንሕና ለይትን መዓልትን ዝጎድእ ዘሕምም ሕማቕ እንዳገበርናዮ፣ ንሱ ግን ኣባታዊ ፍቕሪ ምላሽ ይህበና። እንታይ መሊሱሉ? ከምዚ ኢሉ ክዛረበኩም ተትመጽእ ሰብሲ ብህይወት ከለኹም እስኻ ከም ምዉት ኢኻ ዝቖጽረካ፣ ውርሻይ ሕጂ ሃበኒ ተትብለኩምሲ እንታይ ምበልኩሞ ንውላድኩም? ምኸርኹም ሓቀ? ወይ ከዓ እንታይ ኢኻ ትብል ዘለኻ ምበልኩሞ? እዚ ኣቦ ግን እንታይ ገይሩ ረኣይዎ? ፍቕሪ መልሲ ናቱ። ቁጽሪ 12 ሃበኒ ምስ በሎሲ እንታይ ኢልዎ? ነቲ ገንዘቡ ኸዓ መቐሎም። እግዚኣብሔር ይመስገን፣ ኣብ ፍቓድ ሰብ ኣያቱን እዩ። ነፃነት ይህብ ንሰብ፣ ምርጫ ይህብ ንሰብ። ፍቕሪ እንታይ ኣለዋ? ሓርነት ኣለዋ። ፍቕሪ ነፃነት ኣለዋ። ኣየግድድን እዩ። ፍቕሪ ብግዲ ኣገዲድካ ኣይመጽን እዩ። እንታይ ማለት እዩ? ሕራይ ኢሉ ክህቦ ከሎ ንርኢ። ሪኢኹም? ፍቕሪ ናይ ኣቦ ሪኢኹሞ? ኣባታዊ ፍቕሪ ናይ እግዚኣብሔር። ዋላ ሞይትካ ኢኻ እንዳበሎሲ፣ ኖ፣ ኖ፣ ኣነ ከመይ ጌርካ ሞይትካ ትብለኒ? እንታይ ዓይነት ዘረባ ኢኻ ትዛረብ ዘለኻ? ኢሉ ክዛረቦ ሕማቕ ቃል ከውፀሉ፣ ከምታ ዝበሎ ሕራይንካ ዝወደይ ኢሉ ክመቐሎ ከሎ ግደ ንርኢ። ሓደ እዚ። ካልኣይ ድማ ቁጽሪ 17 ውርድ ምስ በልኩም እንታይ ኢሉ? ሽዑ ናብ ልቡ ተመሊሱ፣ እዚ ጥፉእ ወዲ ናብ ልቡ ተመሊሱ በለ፣ እንጌራ ዝተርፎም ግዙኣት ኣቦይ ክንደዮም? ነቲ ኣነ ግና ኣብዚ ብጥሜት እመውት ኣለኹ። ተንስኤ ደኣ ናብ ኣቦይ ክኸይድ እሞ፣ ኣቦይ ንሰማይን ኣብ ቅድሚኻን ሓጢኣት ገበርኩ። ደጊም ወድኻ ክበሃል ኣይበቅዕን እየ እሞ፣ ከም ሓደ ካብ ግዙኣትካ ግበረኒ ክብሎ። ተንሲኡ ናብ ኣቦኡ ኸደ። ኣቦኡ ድማ ገና ርሑቕ ከሎ ረኣዮ እሞ፣ እንታይ ገበረሉ? ደንገጸሉ። እግዚኣብሔር ይመስገን። ዝድንግጽ ኣቦ እዩ ዘለና። እዚ ኩሉ ገይሩ በዲሉ፣ ሕማቕ ከይዱ፣ እቲ ዝገበሮ ባዕልኻትኩም ትፈልጥዎ ኢኹም። ኣብ ደገ ከይዱ ሕማቕ ገይሩ መጺሲ፣ ናብ ገዛ ክምለስ ከሎ ባዕሉ ንሱ እውን እንታይ ኢሉ? ኣነ ኣይበቅዕን እየ፣ ነቦይ ዝኸውን ኣይኮነን፣ ኣይከውን እየ፣ ግን ዋላ ከምቶም ግዙኣትካ፣ ማለት ዋላ ከምቶም ባርያ ትገብሮምሲ ከምኣቶም ክኸውን ፍቐደለይ ኢልዎ። ኣቦኡ ግን ዘገርመኒ እንታይ ኢሉ? ተንሲኡ ሓደ ጎዩ ድማ ናፍቖት ነይርዎ ናይ ውላዱ። እግዚኣብሔር ምሳና ክኸውን ኣዝዩ ዝናፍቕ፣ ምሳና ክዛረብ ኣዝዩ ዝናፍቕ። ንምንታይ መስለኩም? እቲ ፍቕሩሲ ኣብ ዝገርመኒ ጥቕሲ ንእስራኤል ዝበሎም ኣብ ትንቢት ኤርምያስ ምዕራፍ 31 ቁጽሪ 3 ሲ እንታይ ኢልዎም? ብዘለኣለም ፍቕሪ ኣፍቀርኩኺ። ዘለኣለም ፍቕሪ ኣሎ ድዩ? ሰብ ዘለኣለም ፍቕሪ የፍቅረካ? ፍቅረካን እዩ። ብዘለኣለም ፍቕሪ ኣፍቀርኩኺ። ሕጂ እዚ ክገብር ከሎሲ ጸብጻብ ኣይኣተወን። ኣነ ንስኻትኩምን ጸብጻብ ምስ ኣተና ነው መስለና። ኣነ እስኻ ዋ ብህይወተይ ከለኹ ሞት እየ ኢልካኒ፣ ሞይትካ ኢልካኒ፣ እንደገና ኸ ገንዘብ ዝሃብኩኻ ኸ ዜሪኻዮ መጺኻ፣ ከምዚ ጌርካ፣ ከምቲ ጌርካ፣ እዚ ሰሪሕካ፣ እዚ ፈጢርካ፣ ሕጂ ኣሽንኳይ ገዛይ ክትኣቱሲ፣ ወይ ከምኡ ምስ ተባሃለ፣ ወይ ከዓ በል ማፅዓቲ ኾነካ ዶ ገለ ኾነካ ግዙእ ኣይኩን ወይ ክበሃል ይከኣል እዩ። ሓቀይ ይከኣል ዶ ይከኣል? ትቦ ግን እንታይ ኢልዎ? ኖ፣ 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 ኖ። ረኣይዎ ሕጂ ትቦ ዝገበሮ። ኣብ ርሑቕ ከሎ ረኣዮ እሞ ደንገጸሉ። ጎዩ ኸኣ ብኽሳዱ ሓኒቑ ሰዓሞ። ናይ ናፍቖት ምልክት እዩ። ብኽሳዱ ሓኒቑ ምስዓም ናፊቕዎ ነይሩ። እዛ ኣብኡ ዝቐጺላ ዘላ፣ እቲ ወዲ ድማ ኣቦኡ ግና፣ ቁጽሪ 22፣ ንባሮቱ ብሉጽ ክዳን ኣምጺእኩም ክደንዎ። ክዳን ናብ መጽሓፍ ቅዱስ ብብዙሕ እዩ ተመሲሉ ዘሎ። ኣብዚ ዘሎ ግን፣ ስቕ ኢሉ ኖርማል ክዳን ኣይኮነን ኢልዎ። ብሉጽ ክዳን። እዚ ኩሉ እንዳበደሎስ እሱ ግን እንታይ ኢልዎ? ብሉጽ ክዳን። ንዓይን ንዓኻትኩምን እግዚኣብሔር ጽቡቓት ሓጢኣት ስለ ዘይንገብር ወይ ከዓ ከምዝን ከምዝን ስለ ዝኾንና ኣይኮናን ብሉጽ ክዳን ዝኸድነና። ንመን ርእዩ ብሉጽ ክዳን ይኸድነና መስለኩም? ነቲ ሓደ ዝሞተልና መስቀል የሱስ ክርስቶስ ርእዩ። እቲ ብሉጽ ኪዳን ክበሃል ከሎ ኪዳን ናይ ምንታይ ዝገልጾ መጽሓፍ ቅዱስ? ናይ ክብሪ፣ ኣይደንቲቲ። ሓደ ሰብ ካብ ሓደ ሰብ ትፈልዮ ብምንታይ ኢኻ? ብኪዳን ኢኻ። ብክዳን ጌርካ ኢኻ ትፈልዮ። ኣብ ሓደ ቤት ምግቢ እንተኸይድኩምሲ ዝኽደንዎ ክዳን ዕጣቕ ንርኢኹም እንታይ ምበልኩም? እዚ ከምዚ ስርሑ ትብሉ። ወይ ኣብ ቤት ትምህርቲ ቤት ኣብ ኣስመራ ኣብ ካልእ ዝነበርኩም፣ ናይ ኣነ ዝነበርኩ ኣብ ቤት ትምህርቲ ቤት፣ ሕጂ እኳ ኣሎ ድዩ የለን ንስኻትኩም ትፈልጥዎ፣ ዩኒፎርም ነይሩ። እቲ ዩኒፎርም እንታይ ዝገብረካ? ናይ መን ቤት ትምህርቲ ምዃንካ ይነግረካ። ሰማያዊ እንተኾይና ናይ መን እያ ነይራ? ናይ ፔቴጎ። ቀጠልያ እንተኾይና ናይ መን እያ? ገዛ ከኒሻ። ቀይሕ እንተኾይና ናይ መን እያ? ኣለኹም ኣብዚ ቀይሕ ዝነበርኩም ስሕቐኒ ኣሎ በዚ። ቀይሕ ባሕሪ። እታ ናይ ባርካ እኳ እንድዒሽ ናብ ሽሮ ዶ ገጻ ዶ ክብላ። ሓቀይ? እታ ክዳን ግን እንታይ ትገብረካ? ተለልየካ። ሰብሲ እታ ክዳን ርእዩሲ መን ኢኻ ኢሉ ክፈልጠካ ይኽእል። ኣብ ተፈላለየ ሳንታ ኣና ካልእ ዝነበርኩም ሰባት እታ ክዳንሲ መንነትካ እያ ትገልጽ፣ ኣይደንቲቲ። ሕጂ እዚ ብሉጽ ክዳን ክኽደን ከሎ እንታይ ዝገብሮ ዘሎ? ዝበለጸ ክዳን፣ ናይ ሃፍታም፣ ናይ ሮያሊቲ፣ ናይ ነጋውስ፣ ናይ ጽቡቕ ክዳን እንታይ ገይሩሉ? ከዲንዎ። ንዝበደሎስ ከምዚ ዓይነት ምላሽ ይህብ ኣሎ። ፍቕሪ እምበኣር እንታይ እያ ትገብር? በደል ኣይትጽብጽብን እያ። ፍቕሪ እንታይ እያ ትገብር? ጽቡቕ ጥራሕ እያ ትገብር። ናይ እግዚኣብሔር ፍቕሪ ጽቡቕ ጥራሕ እዩ ዝገብር። እቲ ህያባቱስ ኩሉ ግዜ ጽቡቕ እዩ፣ ብሉጽ እዩ። ሰብ ጽቡቕ ጥራሕ እዩ ዝሓስብ፣ ንሱ ኸኣ ካብቲ ጽቡቕ ዝጸበቐ ብሉጽ እዩ ዝገብር እግዚኣብሔር። ጽቡቕ ኪዳን ከዲንዎ። ድሓር ቀጺላ ዘላ ኸ ራእይዋ። ቀለበት ኣብ ኣጻብዑ ኢሉ። እዛ ቀለበት ድማ ናይ ምንታይ ምሳሌ እያ መስለኩም? ናይ ስልጣን ምሳሌ እያ። ኣብቲ ግዜ እቲ ሓደ ሰብ ቀለበት እንተ ደኣ ተዋሂብዎ፣ እታ ቀለበት ኣውጺኦም፣ እታ ቀለበት ይወስዳ እሞ፣ ሕጂ ንኣብነት ግዙእ ተኾይኑ ወይ ባርያ ተኾይኑ፣ ናይታ ቀለቤት ገይሩ ኣብ ገለ ነገር ከምዚ ገይሩ እንተፈሪሙላ፣ ልክዕ መሰል፣ ልክዕ ከምቲ እቲ ሰብ ዝገበራ እያ፣ ከምዚ ናይ ማሕተም እያ። ሕጂ ናይ ስልጣን ምልክት እዩ። እንታይ ኢልዎ? ናብቲ ዝነበሮ ስልጣን መሊስዎ። ኣነ ንስኻትኩምን ኣዳምን ሄዋንን ዘጥፍእዎ በደል፣ ኣነ ንስኻትኩምን ነጥፍኦ በደል ገዲፉስ እግዚኣብሔር ናበይ ክመልሰና እዩ ዝደሊ ዘሎ? ናብቲ ዝመጽእ ዘሎ ገነት። ኣብ 22 ናበይ ኢና ክንኣቱ? ናብ መንግስተ ሰማያት። መንግስተ ሰማያት ከእትወና ከሎ፣ እታ ዝጠፍአት ገነት ኤደንሲ መሊሱ ካብኣ ትበልጽ ሰሪሑስ፣ ሓድሽ ሰማይን ምድርን ገይሩስ፣ ካብኡ ዝበልጽ፣ ፈጺሙ ዝበለጸ ነገር ገይሩስ እንታይ ገይሩ? ኣዳልዩልና ኣሎ። ዮሃንስ ወንጌል ምዕራፍ 14 እንታይ እዩ ዝብል? ኣነ ይኸይድ ኣለኹ፣ እንታይ ከዳልወልኩም? ቤት ኣብ ሰማይ ከዳልወልኩም። ከምኡ እዩ እግዚኣብሔር እቲ ስልጣንናስ መሊስዎ። ሕጂ ደኣ ናብ ካልእ ከየላግስ ኣብታ ነጥበይ ክኸይድ እምበር፣ ኣዳም ድሕሪ ሓጢኣት ምስ ገበረ፣ እታ ስልጣን ዝነበረቶ ኣየጥፍኣን፣ ግን ተበላሽያ። ሰበይቲ እንታይ ኢልዋ? እንታይ ኢልዋ ንሰበይቲ እታ መቕጻዕቲ ክህባ ከሎ? ኣብ ሰብኣይኪ እንታይ ክኾነኪ እዩ? ክመልከኪ እዩ እንድያ ትብል ሓቀይ። እቲ ናይ ምምላኽ፣ እቲ ናይ ዶሚናንትን፣ እቲ ናይ ሓደ ይመልኽ፣ ሓደ ኸኣ ኣይመልኽን ዝብል ሸዓ እዩ እግዚኣብሔር ተዛሪብዋ። ቅድሚኡ ግን ኣብ ህላዌ ናይ እግዚኣብሔር ይሕምብሱ ስለ ዝነበሩ፣ እንታይ መንፈስ እግዚኣብሔር ስለ ዝነበሮም፣ ነንሕድሕዶም ከማንሲ እንታይ ምዃኖም ኣይፋለጡን እዮም ነይሮም። ተረዲእኩምኒ? ሕጂ እግዚኣብሔር ነታ ዝጠፍአት ስልጣን በቲ ኣባታዊ ፍቕሩ ተሰንዩ፣ እታ ዘጥፋእናያ ስልጣን መሰል ውልድነት ሂቡ መሊሱልና። ብመን መሊሱልና? ብክርስቶስ ኢየሱስ። ሓቀ? ክሳዕ ክንደይ ዓብዪ ኣቦ እዩ ዘለና። ክሳዕ ክንደይ ፈቃር ኣቦ እዩ ዘለና። እታ ስልጣንናስ ሓሊፋ ተባላሽያ ዝነበረትሲ ብክርስቶስ እንታይ ኢሉና? ስልጣን ሂቡና። ሓደ እዋን እንታይ ኢልዎምሲ ነቶም ምስኡ ዝነበሩሲ እንታይ ኢልዎም? ስልጣን ሂበኩም ኣለኹ። ንመን? ንኣጋንንቲ ከተውጽኡ። ተመንን ዕንቅርቢትን እንታይ ክትገብሩ? ከተውጽኡ። እንታይ ሂበኩም ኣለኹ? ስልጣን፣ ኣውቶሪቲ። ሕጂ እቲ ስልጣን ዝብሎ ዘሎ እግዚኣብሔር ኣባታዊ ፍቕሪ ስለ ዘለዎ እዩ ሂብና። ናይ ኣቦ ፍቕሪ ስለ ዘለዎ። እቲ ሳልሳይ ድማ ኣሳእን እውን ኣብ ኣእጋሩ ኣእትውሉ። እዚኣ ኣጸቢቑ ዝርድኣ መን እዩ እንተ ኢልኩም፣ ኣብዛ ዓዲ ኩልኻትኩም ከም ትፈልጥዎ ናይ ባርነት ቦታ ዝነበሮም ፈጺሞም ሳእኒ ዝበሃል ኣይገብሩን እዮም ነይሮም። ሓደ ምልክት ናይ ባርነት፣ እቲ ናይ ባርያ ነገር ከተጽንዕ ከለኻ ኣዝዩ ዝገርመካ፣ ብጣዕሚ ኢኻ ትግረም። እቲ መጽሓፍ፣ ንሕና ብመጽሓፍ ምንባብ ኢና ንፈልጦ። ንሳቶም ዝሓለፍዎ ግን ሳእኒ ኣይመልሱን እዮም ነይሮም። ብዘይ ሳእኒ እዮም ዝኸዱ ነይሮም። እቶም ናይ ቀደም ናብዚ ከምጽኦም ከለዉ ሳእኖም የሕድግዎ፣ ይወስድሎም ነይሮም ማለት እዩ። ዘገርም እዩ። እዚ ዓይነት ኣካይዳ እንታይ እዩ? ሳእኒ ምለሱሉ ክብል ከሎ፣ እቲ ኣሳእን ዝብሎ ዘሎ፣ ሕጂ ደሓን በቲ መጽሓፍ ቅዱስ መሰረት እውን እንተ ደኣ ኸይድና፣ ስታተስ እዩ ዝገልጽ። ስታተስ እንታይ ክንብላ ኢና ብትግርኛ? ደረጃ። ደረጃ ናይቲ ሰብ እዩ ዝገልጽ። ኣባና ትርጉም ኣይህበናን እዩ። ሳእኒ ዝኾነ ይግበር፣ እቲ ይግበር ብዙሕ ለውጢ የብሉን። ኣብቲ ግዜ፣ ኣብቲ መጽሓፍ ቅዱስ ግን ደረጃ ስታተስ ዘለኻዮ እዩ ዝገልጽ። ንጉስ ዝገብሮ ሳእንን ንጉስ ዘይኮነ ዝገብሮ ሳእንን ይፈላለ ነይሩ። ንጉስ ዝገብሮ ክዳንን ንጉስ ዘይገብሮ ክዳንን ይፈላለ እዩ። ንጉስ ዝገብሮ ሳእኒ ድማ ብኸምኡ ይፈላለ ነይሩ። ሕጂ ንምንታይ እዮም ዝልክዕዎ ነይሮም? ንስታተስ ወይ ከዓ ንደረጃ ይገብሩ ነይሮም። ሕጂ ኣብቲ ደረጃ እስቲ ይመልሰና ኣሎ። እዚ ወደይ ሞይቱ ነይሩ፣ ሓውዩ ኢልዎ። ሞት እንታይ እዩ ዝገልጽ ኣብ መጽሓፍ ቅዱስ? ምፍላይ፣ እግዚኣብሔር ምፍላይ። ካባይ ተፈልዩ ነይሩ፣ ካብቲ ኣባታዊ ፍቕሪ ባዕሉ ብምርጭኡ ተፈልዩ ነይሩ። ሕጂ ግን እንታይ ኮይኑ? መጺኡ፣ ሓውዩ። ደሓር ስብሕቲ ላም ኣምጺእኩም ሕረዱ። እዛ ስብሕቲ ላም ምሕራድ ነቲ ዓቢ ሓዉ ቁሩብ ኣኾርያቶ እያ። ዋላ ብዙሕ ኣኾርያቶ እውን ትኸውን። ኣኾርያቶ። ምኽንያቱ ኣነ ኣብ ቤት ኣቦይ ኮፍ ኢለ፣ ንሱ ወጺኡ ድላይ ገይሩ ተመሊሱሲ፣ እሞ ኸዓ ስብሕቲ ላም ይሕረደሉ፣ ቀለበት የእትወሉ፣ ድሓር ሳልሳይ ከ እንታይ? ሳእኒ ይገብረሉ። እሞ ኸዓ ዓቢ ፌስታ ንግበር። ኣብቲ እንግሊዝኛ ፌስታ፣ ዓቢ ፌስታ እዮም ገይሮም። ሕጂ እቲ ግዙእ እዩ ዝነግሮ። እንታይ ደኣ ክኸውን ኣሎ ተበሎሲ፣ ኣቦይስ ከም ዝገብር ኣሎ ኢሉስ ሓሪቑ፣ ኮርዩ እቲ ዓቢ ሓዉ። ኣባታዊ ፍቕሪ እምበኣር ሌላን ጉሌላን የብሉን። ንዝተመልሰ ዘበለ ኩሉ እንታይ እዩ ዝገብር? ዝሓቁፍ ኣምላኽ እዩ ዘለና። እግዚኣብሔር ይመስገን። ኣባታዊ ፍቕሪ ከምዚ ስለ ዝኾንካ፣ ሓደ ከምዚ ስለ ዝኾነ፣ ሓደ ብዚ ስለ ዝበጽሐ ኢሉ ኣይፈላልዩን እዩ እግዚኣብሔር። እግዚኣብሔር ልቡ ዝተመልሶ ዘበለ ኩሉ ይሓቁፍ። ኣነ ንስኻትኩምን ዘይንሓቕፎ፣ እዚ ፈጺመ ኣነ ክቕበሎ ኣይክእልን እየ ንብሎ፣ እግዚኣብሔር ግን ይሓቕፎ። ነቢ ዮናስ ከምኡ እዩ ረኺብዎ። ነቢ ዮናስ ሰብ ነነዌስ ክጠፍኡ ይደልዩ። እዚኣቶም ክጠፍኡ ኣለዎም። ምኽንያቱ ንእስራኤል ዝገበርዎም ግፍዒ ብዙሕ ስለ ዝኾነ ክጠፍኡ ኣለዎም ኢሉ ደልዩ። ብውሽጡሲ ከምኡ ድሌት ነይርዎ። ግን እንታይ ኢልዎ ንእግዚኣብሔር? ንስኻ እሞ መሓሪ እንዲኻ፣ ደይ ክትምሕሮም ኢኻ። ሕጂ እኮ ንዓይ ትዛረበኒ ዘለኻ፣ ጽባሕ ንግሆ ምልስ ምስ በሉ ልቦምሲ ምሒረዮም ክትብለኒ ኢኻ ኢሉስ ናበይ ከይዱ? ናብ ጠርሴስ ከይዱ። ተረዲእኩምኒ? ኣብቲ ራብዓይ ምዕራፍ ተሪእኹሞ ከም ዝኾረየ እዩ ዝነግረና። ኣነ ንስኻትኩምን ኣይንቕበሎን ኢና ዝበልናዮ እግዚኣብሔር ይቕበሎ እዩ። ልቡ እንተተመሊሱ እግዚኣብሔር እንታይ ዝገብር? ይቕበል እዩ። ዝቕበል ኣምላኽ እዩ ዘለና፣ እግዚኣብሔር ይመስገን። ኣዝዩ በቃ እዚስ ክኸውን ኣይክእልን እዩ ትብልዎ ኣሎ ዶ? ኣብዚ ላ ታሪኽ ዝተነግረት ኣነ ብጣዕሚ ትገርመኒ፣ ሓደ ኣገልጋሊ ዝበላ፣ ኣብዚ ዘይኮነስ ኣብ ዝሰማዕኩዋ ማለት እዩ። ኣብ ሓደ ዓዲ ሲ ንኮንፈረንስ ኢሎም ምስ ከዱ፣ እቲ ኮንፈረንስ ኢሎም ዝኸድዎ፣ ኣብታ ጥቕኡ እዩ ኸዓ ገይርዎ እግዚኣብሔር። ኣብታ ጥቕኡስ ሰብኣይ ምጽእ ኢሉ። ሕጂ ይዝምር ነይሩ፣ ጽቡቕ የሸብሽብ፣ ይዝምር፣ ተሓጎስ እዩ ነይሩ እቲ ሰብኣይ። ሽሙ ይነግረኩምን እየ። ሕጂ እንዳሸብሸበ ከሎ፣ እቲ ጥቕኡ ዘሎስ ቁሊሕ ተበለስ፣ ኣብ ኣስመራስ ማእሰርቲ ቤት ዘሳቐዮ፣ ኣብ ማእሰርቲ ቤት ኣሳቕዩ ንሞት ኣሕሊፉ ዝሃቦ ሰብ ኣብታ ጥቕኡ ደው ኢሉ። እታ ኣምልኾይሲ ተዓጽያ ኢሉ። እታ ሽብሸባ ተዓጽያ። ኣምላኽ that's not fair ኢለ ኢሉ። ከመይ ገይሩ እዚ? እሱ ኣማኒ ኮይኑ እኮ እዩ መጺኡ። ኣብ ጥቕኡ ኣማኒ ኮይኑ መጺኡ፣ እግዚኣብሔር ይመስገን። እዚ ሰብ ክቕበሎ ኣይከኣለን። እዝስ ከመይ ጌርካ ከምዚ ዝገብር፣ ከምዚ ዝገብር ኣብ ኣስመራ ዝኣስርን ዘብልን ዝነበረ ሰብ እዩ። እንታይ ከመይ ኢሉ እዩ እዚ ከምኡ ዝገብር ዘሎ ኢሉ ተዓጽያ። ሕጂ ኣነ በቃ እዚኣ ኣይትኸውንያ፣ በቃ ክወርየ ቃሕ ከይበለኒ እታ ዝምራ ዝነበርኩ እታ ሽብሸባይ ኩላ ነበረት ንሸውሃት ዕጽው ኢላ ከይደ ኢሉ። ኪድ ምስ በልኩ እታ ሰበይተይ በል ሎማዓንቲ ዝብጻሕ ኣለና፣ ናበይ? ናብ ሓደ ገዛ ክንከይድ ኢና። ሕራይ ንኸይድ ደሓን፣ ምንም ፕሮግራም የብልካን? ኖ የብለይን። ተኸድናስ ሰብኣይ ካብኡ ጸኒሑ። ሰብኣይ ካብኡ ኮፍ ኢሉ ጸኒሑ። ዋ ኣምላኽ ሕጂ ትፍትነኒ ኢኻ ዘለኻ። ሕጂ ኣብ ርእሱ ምስ መጸቶሲ ክዛረቦ እየ ኢሉ። ንስኻ ከምዝን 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 ዝገበርካ ኢኻ ኢለስ ክዛረቦ እየ። እቲ ሰብኣይ እኮ ኣይፈልጦን እዩ። ኣይፈለጦን፣ ኣይዘከሮን። መን ምዃኑ እውን ኣይፈለጦን። ደሓር በቃ ተፈቲሑ የዕልል፣ ዓይኒ ዓይኑ ጥምቶ። ገለ ስኽፍ ተበሎ እስኪ ተተዛረብ ይጥምቶ፣ መመሊሰ ጥምቶ። ዋላ ሓንቲ ይግድሶን እዩ፣ ስቕ ኢሉ የዕልል ኢሉ። እምቦ፣ ቁሩብ ከ መን ሽም ይገብር እንዲ ኢሉ። ኢኹም ኣነ ክቕበሎ ዘይከኣልኩስ፣ ንስኻ ክትቅበሎ ዘይትኽእልሲ፣ ኣነ ቅበሎ እየ ዝብል ድምጺ መጺዎ። ኣነ ከማኻ ኣይኮንኩን ዝብል መጺዎ ድምጺ። ኣብኣ ከለኹ ትንብርክኽ ኢለ ይቕረ በለለይ ኢሉስ፣ እቲ ዝተበደለ ዝብል ዘሎ ይቕረ በለለይ ኢልዎ። እንታይ ገይረካ ተበሎ፣ ኩሉ ተነገሮ። እዚ ናይ ቀደም ታሪኸይ ደኣ እሞ እንታይ ዝገበርክዎ ክፉእ ደኣ እሞ ካብዚ ዝገደደ እንዲ ኢሉ። ክልቲኦም ብብኽያት ተሓቋቒፎም ተሰዓዒሞም። እቲ ዘይቅበል ትብልዎ እግዚኣብሔር ይቕበሎ እዩ። እቲ ዘይቅበል ሽሙ ከይጸዋዕኩ ኣብ ታሪኽ ኤርትራ ዝገበሩ ይኹን ኣብ ታሪኽ ዓለም ዝገበሩ ናብ ኣምላኽ እንተተመሊሶም ይቕበሎም እዩ። ናተይን ናትኩምን፣ ናተይን ናትናን ናይ ኣምላኽን ፍልልይ ኣብኡ እዩ። ምሕረት እሱ ንዘላለም እዩ ዝነብር። ናተይን ናትኩምን ምሕረት ግን ድሩት እዩ። ናተይን ናትኩምን ፍቕሪ ድሩት እዩ። እግዚኣብሔር ይመስገን። እቲ ናቱ ድንጋጸሲ ብኸምዝን ብኸምትን ዝብል ኣይኮነን። ኮንስታንት እዩ ናይ እግዚኣብሔር ፍቕሪ። ኣብ ዕብራውያን ክዛረብ ከሎሲ ምሕረትሲ ኣብ ፍርዲ ትምካሕ ኢሉ። ኣስተንቲንኩማ ዶ ትፈልጡ? እታ ምሕረትሲ ነታ ፍርዲ ኣይኮነን እግዚኣብሔር ዘቐድም። እንታይ እዩ ዘቐድም? እታ ምሕረት። ምሕረት እዩ ዝዓዞ። ኣብ ሆሴዕ ብዙሕ ግዜ ተዘሪባ ኣላ፣ ምዕራፍ 11። እንታይ ኢልዎ? ከመይ ኢለ እሞ ክድርብየካ ኢልዎ። ከመይ ኢለ እሞ ክድርብየካ? ሕጂ እግዚኣብሔር ከም ሰብ ኣይኮነን። ሓደራ ኣሕዋተይ፣ ኣብ ፍርዲ፣ ኣብ ከምዚ ካልእ ነገር ኣይነእቶ። ኣብ ምንታይ ነእቶ መስለኩም? ኣብ ምሕረት፣ ኣብ ፍቕሪ፣ ኣብ ለውሃት፣ ኣብ ሓልዮት፣ ኣብ ድንጋጸ። እግዚኣብሔር ኣብኡ እዩ ዝርከብ። ኣብቲ ፍርዲ እሞ ባዕሉ ኣለዎ። ኣብ 2 ቆሮንጦስ ምዕራፍ 5 እንታይ ኢለና? ኣብቲ ፍርዲ ወንበር መን እዩ ዝቕመጥ? የሱስ ክርስቶስ። ኣብኡ ባዕሉ ኣለዎ። ዘገርመኩም ነገር፣ ሓዳግ ሰብ፣ ፈቃር ሰብ ኣብዚ ጥራሕ ኣይኮነን ምሳሌ ሂብዎም። እቲ ሓደ ዝሃቦም ከኣኒ ሳምራዊ ሰብኣይ። ክልተ መረዳእታ ሂብና። ኣብ መገዲ ረኺብዎስ፣ እቲ ካህን ዝበሃል ርእይ ኣቢልዎስ ሓሊፉ ከይዱ። ንምንታይ ምዃኑ ኣይነገረናን እቲ ቃል ኣምላኽ። ምናልባት፣ እዋእ፣ እዚ ደኣ እንታይ ይፈልጥ፣ ገለ ገብረ ንኸውን ኢሉ ከይዱ ኸውን። እቲ ካልኣይ ከ ሌዊ ሕልፍ ኢልዎ ከይዱ። ሳምራዊ ሰብኣይ ግን ርእይ ኣቢልዎሲ ቅርብ ኢሉ ምስ ረኣዮስ፣ ተጎዲኡ ምስ ረኣየ እንታይ ገይሩ? ከይዱ ደንጊጹ ካልእ ጽቡቕ ነገራት ክገብር። ሕጂ ንዓይን ንዓኻትኩም ተጸዊዕና ዘለና ጽቡቕ ንምግባር ጥራሕ፣ ሰናይ ንምግባር ጥራሕ፣ ክፉእ ንምግባር ኣይተጸዋዕናን። ኩሉ ግዜ ፍቕሪ እንታይ እያ ትገብር? ጽቡቕ። ፍቕሪሲ እንታይ ዝብላ ምሳሌ ናብቲ ሓድሽ ኪዳን ናብቲ ካልእ ተደጊማ ዘላ፣ ኣበሳ ኩሉ እንታይ ትገብር? ትኸድን። ሕጂ እግዚኣብሔር ዝጽውዐና ዘሎ እምበኣር እቲ ኣባታዊ ፍቕሪ ክንማቐል እዩ። እግዚኣብሔር ኣባታዊ ፍቕሪ፣ ግበር ኣይትግበር ብዙሕ እዩ። እሱ ኣሎ ኣብ መጽሓፍ ቅዱስ፣ ምንም ክንጎድሎ ኣይንኽእልን ኢና። እቲ ኣባታዊ ፍቕሪ እንተለካ ግን ኩሉ እግዚኣብሔር እንታይ ዝገብሮ? ዳዊት ሓንቲ ከም ልበይ ዘበለቶ ግብረ ሃዋርያት 13 ኣብቲ መጽሓፍ ነገስ መሰንበብኩምሲ ሓንቲ ኳሊቲ፣ ሓንቲ ባህሪ እያ ከም ልበይ ኣቢላቶ። ዳዊት ኣይጋገን ነይሩ ማለት ኣይኮነን። ግን ሓንቲ ባህሪ ግን ነይራቶ። ዳዊት ልቡ ፈቃርን ቅኑዕን ሰብ እዩ ነይሩ። ፍቕሪ ዘለዎ እዚ ክበሃል ነቲ ሞፊቦሸት ዝበሃል ሰብኣይ ሪኢኹሞ ዶ? ክሳዕ ክንደይ ፍቕሪ ከም ዘለዎ፣ ክሳዕ ክንደይ ፍቕሪ ኣለዎ ሪኢኹም? ሕጂ እግዚኣብሔር ናይ ኣባታዊ ፍቕሪ ተማቐልቲ ክንከውን ይደሊ እዩ። ኣብቲ ፍቕሪ እግዚኣብሔር ኣሎ። ኣምላኽ እንታይ ኢልዎ ኣሎ? ፍቕሪ ኢልዎ። ሓንቲ ሰለስተ ቃል ገይሩ ኣምላኽ ፍቕሪ እዩ። ቀዳማይ ዮሃንስ ምዕራፍ 4 ቁጽሪ 8ን ቁጽሪ 16። ኣምላኽ ፍቕሪ እዩ። ሓቀ? ሕጂ እግዚኣብሔር ንዓይ ንዓኻትኩም ዝጽውዐና ዘሎ ፈቃራት ክንከውን። ፈቃር ሰብ ይፍለጥ ዶ ይፍለጥን? ፍቕሪ ትድህሰስ እያ። ከምዚ ዘይጭበጥ ነገር ኣይኮነን። ይጭበጥ እዩ፣ ይረአ እዩ። ፈቃር ሰብ ሕያውነት ኣለዎ። ደንጋጺ እዩ፣ ሕያዋይ እዩ፣ ርህሩህ እዩ፣ ርህራሄ ኣለዎ ውሽጡ። ሕጂ እግዚኣብሔር ንዓይን ንዓኻትኩምን ሎሚ ዝደልየና ዘሎ እቲ ኣባታዊ ፍቕሪ ንሱ ተማቐልቲ ክንከውን። ኣብኡሲ ተማቐልቲ ፍቕሪ ናቱ ክንከውን። እዛ ዘለናያ ኣብ ዝሓለፈ ናተይ ናይ ህይወት ምስ ረኣኹ ናይ ፋዘረይሲ እንታይ ርኤ? እግዚኣብሔር እዚ ኩሉ ነገር ክበካ፣ ገንዘብ ዶ፣ ንብረት ዶ፣ ከምዚ ዶ ክበካ ክእል እዩ። ኩሉ ክህልወካ ክእል እዩ። እታ ፍቕሪ ተዘይብልካ ግን ትርጉም የብሉን። ኩሉ እንታይ እዩ? ትርጉም ዘይብሉ እዩ ዝሪኦ እግዚኣብሔር። ምኽንያቱ ኣብቲ ፍቕርስ ኣብኡ እዩ ዝርከብ እግዚኣብሔር እዩ። ሓቀ? ዘፍቅር ኣብኡ እግዚኣብሔር ከም ዘሎ ይነግረና እሞ፣ ሓደራ እቲ ኣባታዊ ፍቕሪ ኩሉ ግዜ ንልግስ ሰባት ክንከውን ጸግኡ ክድግፈና እግዚኣብሔር ይሓግዝ። እግዚኣብሔር ይርዳ።